ቀዳማይ መጽሓፍ መቃብያን ምዕራፍ 10 ዕልዋ እስክንድር ኢጲፋነስ ካብ ፍቕሪ 1 ክሳብ 16 እስክንድር ኢጲፋነስ ወዲ ኣንጢያኮስ ራብዓይ ኣብ መበል 160 ዓመት ብባሕሪ ኣቢሉ ኣብ ወደብ ጵጠልሜዎስ በጽሐ እሞ ነታ ኸተማ ሓዛ ብጽቡቕ ተቐበሎ ኣብኡ ኮይኑ ኸዓ ክነግስ ጀመረ። ንጉስ ዲሜትሮስ ነዚ ምስ ሰምዐ ብዙሕ ሰራዊት ኣኽቲቱ ውግእ ክገጥመሉ ኸደ። ከምኡውን ዲሜትሮስ ንዮናታን ክኽብሮ ኢሉ ናይ ሰላም መልእኽቲ ሰደደሉ። እዚ ኸ ምስ እስክንድር ናይ ሰላም ኪዳን ከይተኣታቶ እሞ ኣንጻርና ምእንቲ ከይስለፍ ኣቐዲምና ምስኡ ሰላም ንግበር፣ ከመይ ነቲ ንዑን ንኣሕዋቱን ንሃገሩን ዘውረናሎም ዓመፅ ክዝክሮ እዩ ኢሉ ስለ ዝሓሰበ ነበረ። ስለዚ ድማ ዲሜትሮስ ንዮናታን ሽርክኡ ምእንቲ ክገብሮ ሰራዊት ከሰልጥን ስልጣን ሃቦ፣ ኣጽዋር ካዕ ጥቖም ከኣ ፈቐደሉ። መልሱ ድማ ነቶም ኣብ ዕርዲ ኢየሩሳሌም ተኣሲሮም ዝነበሩ ጆሆ ንዮናታን ክወሃቦ ኣዘዘ። በዚ ድማ ዮናታን ናብ ኢየሩሳሌም መጸሞ ነታ ደብዳቤ ኣብ ቅድሚ ህዝቡን ኣብ ቅድሚ እቶም ኣብ ዕርዲ ዝነበሩ ሰባትን ኣንበባ። እቶም ሰባት ድማ ንጉስ ንዮናታን ሰራዊት ከሰልጥን ስልጣን ከም ዝተዋህቦ ምስ ተረድኡ እምብዛ ተገረሙ። እቶም ሓለፍቲ ዕርዲ ኢየሩሳሌም ነቶም እስራት ፈቲሖም ንዮናታን ሃብዎ፣ ንሱ ድማ ነናብ ስድሮኦም መለሶም። ዮናታን ኣብ ኢየሩሳሌም ተቐመጠ። ነቲ ኸተማ ካህንፃን ካሕድሳን ጀመረ። ነቶም ነደቕቲ ድማ እቲ ቐፅሪ ኸተማን ነቲ ኣብ ዙርያ እምባጺዮን ዘሎ መከባቢ ዕርድን ምእንቲ ክድልድል ኣርባዕተ ማእዝን ብዘለዎ እምኒ ገይሮም ክነድቅዎ ኣዘዞም። ንሳቶም ከ ከምኡ ገበሩ። እቶም ኣባቂደስ ኣስሪሕዎ ኣብ ዝነበር ዓርድታት ዝነብሩ ጓኖት ዓሳክር ድማ ሃዲሞም ከዱ። ነብሲ ወከብ ሰብ መዙ ሓዲጉ ናብታ ዝተወልደሉ ዓዲ ተመልሰ። ገለ ካብኣቶም ንሕጊ ሙሴን ንትእዛዛቱን ዝሓደጉ ኣይሁድ ግና ኣብታ ክሳዕ መወዳእታ ዓዲ ስደቶም ክትኮኖም ዝመደቡ ኣብ ቤት ዙር ተሪፎም ነበሩ። ንጉስ እስክንድር ከ ብዛዕባ እቲ ዲሜትሮስ ምስ ዮናታን ዝኣተወ ኪዳን ሰምዐ። ከምኡውን ብዛዕባ ዮናታንን ኣሕዋቱን ዝተዋግኦ ውግእን ዘርኣዮ ናይ ጅግንነት ስራሕን ተጸሚሞም ዘሕለፎ መከራን ነገርዎ። እስክንድር ሽዑ ካብ ዮናታን ዝበልጽ ሰባይ ክንረክብን ኢና፣ ስለዚ ንዑ ፈታዊናን ወዲ ኺዳናን ንግበሮ በለ። እስክንድር ኢጲፋነስ ንዮናታን ሊቀ ካህናት ሸሞ ካብ ፍቕዲ 17 ክሳብ 24 ከምዚ ዝስዕብ እትብል መልእኽቲ ጽሒፉ ድማ ላኣኸሉ። ካብ ንጉስ እስክንድር ናብ ፈታዊየ ዮናታን ሰላም ንዓኻ ይኹን። ንስኻ ጽኑዑን ሓያልን ተዋጋእን ሰብ ከም ዝኾንካ ሰሚዐ ኣለኹ። ዓርኪ ንጉስ ንምዃኑን ብቑዕ ኢኻ። ስለዚ በዛ መዓልቲ እዚኣ ኣብ ልዕሊ ሃገርካ ሊቀ ካህናት ጌርና ሸምናካ ኣሎና። ደጊም ዓርኪ ንጉስ ተባሂልካ ኢኻ ትጽዋዕ። ካብ ሎሚ መሳልፍትናን ዓርክናን ኢኻ። ግምጃ ቐሚሽን ብወርቂ ዝተገብረ ዘውድን እውን ላኣኸሉ። ዮናታን ከዓ ነቲ ቅዱስ ቀሚሽ ኣብ 7ዒቲ ወርሒ ናይታ መበል 160 ዓመት ኣብ መዓልቲ ዳ ዝተኸደኖ ንሱ ሰራዊት ኣቖመ። ብዙሕ ኣጽዋር ደሊቡ ድማ ኣቕመጠ። ዲሜትሮስ ነዚ ነገር እዚ ምስ ሰምዐ ጓሃየ እሞ እስክንድር ክቕድመና ስለምንታይ ፈቕድናሉ? እንሆ ምስ ኣይሁድ ብምሕባር ስልጣኑ የደልል ኣሎ። ኣኖን እምባር ደገፍተይ ምእንቲ ክኾኑ ዘተባብዕ መልእኽቲ ክሰደሎም ልዑል ክብርን ህያባትን ከም ዝሰደሎም ከተስፎም በለ። ዲሜትሮስ ንዮናታን ዝፀሓፈሉ መልእኽቲ ካብ ፍቕዲ 25 ክሳብ 45 ከምዚ ኢሉ ድማ ጸሓፈሎም፣ ካብ ንጉስ ዲሜትሮስ ናብ ህዝቢ ኣይሁድ ሰላም ንዓኹም ይኹን። ነቲ ምሳና ዝተወዓልኩሞ ኺዳን ሓሊኹሞ ምህላውኩም ፍቕርኹምን ምሳና ምጽናዕኹምን ናብ ወገን ጸላእትና ከምዘ ዘንበልኩም ስለ ዝሰማዕና ተሓጒሽና ኣሎና። ሕጂ እውን ኣብቲ ኣባና ዘለኩም እምነት ጽኑዕ፣ ንሕና እውን በቲ እትገብሩልና ጽቡቕ ክንፈደኩም ኢና። ካብ ብዙሕ ዓይነት ግብሪ ነጻ ክንገብረኩም ኢና። ብዙሕ ህያባት እውን ክንህበኩም ኢና። እንሆ እምበኣር ኣነ ንኹሎም ህዝቢ ኣይሁድ ካብ ዓመታዊ ግብርን ካብ ቀረጽ ጨውን ነጻ እገብረኩም ኣለኹ። ከምኡውን ነቲ እትኸፍሉኒ ዝነበርኩም ሒሶ እቶት እኽልኹምን ፍርቂ እቶት ኣታኽልትኹምን ካብዛ መዓልቲ እዚኣ ጀሚረ ምሕረኩም ኣለኹ። ካብ ሎሚ ንድሓር ካብ ኣይሁድን ካብተን ናብኣ ዝተጸንበራ ሰለስተ ኣውረጀታትን ኮታ ካብ ሰማርያ ክሳብ ገሊላ ዘላ ሃገር ቀረጽ ዝብልዋይ ክወስድን እየ። ኢየሩሳሌምን ከባቢኣን ድማ ቅድስቲ ኸተማ ምዃና ተፈሊጡ ካብ ኩሉ ግብሪ ነጻ ትኹን። ኣኖን ነቲ ኣብ ልዕሊ ዕርዲ ኢየሩሳሌም ዝነበረ ንስልጣን ኣልዮ ኣለኹ፣ ንደቂ ካህናት ሂብዮም ኣለኹ። ምእንቲ ክሕልውዋ ንሱ ዝመረጾም ሰባት ይቐምጠላ። ኩሎም እቶም ካብ ምድሪ ይሁዳ ኣብ ውግእ ዝተማርኹ ኣይሁድ ንሶምን እንስሶምን ኣብ ኩሉ ግዛእቲ ዝርከቡ ብዘይገለ ክፍሊት ነጻ ሓዲገዮም ኣለኹ። ነቲ ሽማምንቲ ኣብ ልዕሊ ከብቲ ኣውዲቖሞ ዝነበሩ ቐረጽ ከልዕልዎ ኣዚዘ ኣለኹ። ኩሉ በዓላትን ሰናብትን ሰርቂ ወርሕን ምድባት መዓልታትን እተን ቅድሚ በዓል ዘለዋ ሰለስተ መዓልታትን ድሕሪ በዓል ዘለዋ ሰለስተ መዓልታትን እወ እዘን መዓልታት እዚኣተን ነቶም ኣብ ግዛእተይ ዘለኹም ኣይሁድ መዓልታት ናጽነትኩምን ዕረፍትኹምን ክኾና ኣዚዘ ኣለኹ። ዝኾነ ሰብ በዘን መዓልታት እዚኣተን ብዝኾነ ነገር ከገድደኩም ወይ ከሸግረኩም ስልጣን የብሉን። ክሳብ 30,000 ዝኣኽሉ ኣይሁድ ኣብ መንግስታዊ ስራሕ ይጽሓፉ። ከምቲ ነቶም ዓሳክር ንጉስ ዝኽፈሎም ከ ማዕረ ይከፈሎም። ገለ ካብኣቶም
ኣብቲ ዓብዪ ናይ መንግስቲ ዕድርታት ይመዘዙ። ገሊኣቶም ከኣ ክብ ናብ ዝበለ መዝነት መንግስቲ ይመደቡ። ኣሕልቆምን ኣዘዝቶምን ከኣ ኣይሁድ ይኹኑ። ክሳብ ከምቲ ኣነ ባዕለይ ፈቒደሎም ዘለኹ ኸኣ ናይ ገዛ ርእሶም ባህልን ሕግን ይከተሉ። እተን ካብ ወሰናት ሰማርያ ተፈልየን ምስ ይሁዳ ተጸንቢረን ዘለዋ ሰለስተ ኣውረጃታት ከኣ ምስ ይሁዳ ይወሃሃዳ። ምስ ይሁዳ ኸኣ ኣብ ታሕቲ ሓደ ገዛ ይኹና። ሊቀ ካህናት እንተዘይኮይኑ ኸኣ ካልኣይ ግዜ እየን። ካብ ከተማ ጴጤልሜስን ከባቢኣን ዝወፅእ ዓመታዊ ግብሪ፣ ነቲ ኣብ ኣገልግሎት ዝወፅእ ገንዘብ ምእንቲ ክኽተሉ፣ ነቲ ኣብ ብኢየሩሳሌም ዘሎ ቤት መቕደስ ንኣገልግሎት ሂብየ ኣለኹ። ኣነ ድማ ካብቲ ናይ መንግስታዊ ኣታዊ ግብሪ 15,000 ቅርሺ ብሩር ኣብኣ ዓመት ክህብ ቃል ኣኣቶ ኣለኹ። ኩሉ እቲ ሓገዛት መንግስቲ ኣብዝ ሓለፈ ዓመት ዘይተዋህበ ዝነበረ ካብ ሎሚ ንኣገልግሎት ቤት መቕደስ ቀጺሉ ክወህብ ኣዚዞ ኣለኹ። ኣብ ልዕሊ እዚ እቲ በብዓመቱ ካብ ኣታዊ ኣገልግሎት ቤት መቕደስ መኳንንተይ በብዓመቱ ዝቕበሎ ዝነበሩ 5,000 ቅርሺ ብሩር ቀረፅ ሰሪዝነዮ ኣሎና። ከመይዚ ናይቶም ኣብኡ ዘለዉ ዘገልግሉ ካህናት እዩ። ዝኾነ ሰብ ኣብ ንጉስ ዕዳ ዘለዎ ወይ ዝኾነ ካልእ ዕዳ ዘለዎ እሞ ኣብቲ ኣብ ኢየሩሳሌም ዘሎ ቤት መቕደስ ወይ ኣብ ዝኾነ ክፍሊ ቤት መቕደስ ከይዱ እንተተዓቕበ ነፃ ልቐቕዎ። ሃብቶ ኣብዝሃለወ ይሃሉ ኣብ ግዛት መንግስተይ እንተዳኣልዩ ኮይኑ ኣይገበት። እዚ ንቤት መቕደስ ከም ብሓድሽ ንምህናፅን ንምሕዳስን ዝወፀ ገንዘብ መንግስቲ ክኸፍሎ እዩ። ከምኡውን ነቲ ቀፅሪ ኢየሩሳሌም ከም ብሓድሽ ንምህናፅን ዝርዮ ንማዕራይን ዝወፀ ገንዘብ፣ ነቲ ኣብ ይሁዳ ዘሎ መናድቕ ከም ብሓድሽ ንምህናፅ ዝወፀ ገንዘብ ብቤት መንግስቲ ይከፈል። ሞት ንጉስ ዲሜትሪዮስ ካብ ፍቕዲ 46 ክሳብ 66። ዮናታንን እቶም ህዝቡን ነቲ ንጉስ ዲሜትሪዮስ ዝበሎ ምስ ሰምዑ ኣይኣመንዎን፣ ከምኡ ውን ኣይተቐበልዎን። ከመይ ነቲ ዓብ ክፋእቱን ነቲ ኣብ እስራኤል ዝገበሮ ክሳብ ክንደይ ብሕሱም ከም ዝጨቆኖምን ዘከሩ። ንሳቶም ንእስክንድር ሓር እዩ። እዚ ኸዓ ብሰላም ዝተዛረቦም ቀዳማይ ስለ ዝነበረ እዩ። ብኩሉ ዘበን ሂወቱ እውን መተሓባበርቱ ኮይኖም ነበሩ። ንጉስ እስክንድር ብርቱዕ ሰራዊት ኣኽቲቱ ኣብ መንፅር ዲሜትሪዮስ ሰፈራ። ክልቲኦም ነገስታት ከኣ ውግእ ገጠሙ። ሰራዊት ዲሜትሪዮስ ሃደሙ። እስክንድር ከኣ ሰዓቦሞ ሰዓሮ። ንሱ ፀሓይ ክሳብ እቲ ዓርብ ፀኒሑ ብብርቱዕ ተዋገ። ዲሜትሪዮስ ድማ በታ መዓልቲ እቲኣ ተቐትለ። ብድሕሪ እዚ እስክንድር ናብ ጲጤልሜዎስ ሻድሻይ ንጉስ ግብፂ ከምዚ ዝስዕብ ዝብል መልእኽቲ ዝሓዙ ኣምባሳደራት ለኣኸ። ናብ መንግስተይ ተመሊሰ ኣብ ዝፋን ኣቦታት ተቐሚጠ ኣለኹ። ንዲሜትሪዮስ ስዒረ ነቲ ሃገር ኣብ ትሕቲ ቁፅፅር ያእትየ ኣለኹ። ንመንግስተይ ውን ኣደልልዮ እየ እየ። ምስ ዲሜትሪዮስ ውግእ ገጢመ ነይረ። ንሱን ሰራዊትን ከኣ ብኣና ተደምሰሱ። እንሆ ኣብ ዝፋን መንግስቱ ተቐሚጠ። ሕጂ እምበኣር ሕውነት ንመስረት። ጓልካ ሰበይተይ ክትኮነኒ ሃበኒ። ኣነ ድማ ሰብኣይ ጓልካ ክኸውን እየ። ንኽብርኻ ብዝግባእ ኸኣ ንዓኣን ንዓኻን ህያባት ከበርከት እየ በሎ። ንጉስ ጲጤልሜዎስ ከኣ ከምዚ ኢሉ መለሰ። እተ ናብ ሃገርካ ዝተመለስካላን ኣብ ዝፋና ቦታትካ ዝተቐመጥካላን ዕለት ብርኽቲ እያ። ሕጂ ኸዓ ከምቲ ዝሓተትካዮ ክገብረልካ እየ። መጀመርታ ግና ኣብ ጲጤልሜዎስ ተራኺብና ገጽ ንገጽ ንረአ። ሽዑ ጓለይ ክህበካ እየ። ስለዚ ኣብ መበል 162 ዓመት ጲጤልሜዎስ ቅሌዮጳጥራ ጓሉን ካብ ግብፂ ናብ ጲጤልሜዎስ በጽሑ። ንጉስ እስክንድር ድማ ኣብኡ ተራኸቦም። ሽዑ ጲጤልሜዎስ ንቅሌዮጳጥራ ጓሉ ሃቦ። እቲ መርዓ ድማ ኣብ ጲጤልሜዎስ ንነገስታት ብዝግባእ ብወግዐ ተገብረ። ብድሕሪ ዚ ንጉስ እስክንድር መጺኡ ክረኽቦ ንዮናታን መልእኽቲ ጸሓፈሉ። ስለዚ ዮናታን ብዓብ ዓጀብ ናብ ጲጤልሜዎስ ከደሞ ንኽልቲኦም ነገስታት ተራኸቦም። ንዓእቶምን ንመኳንንቶምን ንዓጀብቶምን ከ ወርቅን ብሩርን ካልእ ህያባትን ወፈየሎም። ኣብ ቅድሚ ኩሎም ድማ መጎስ ረኸበ። ኣብዚ ግዜ እዚ ግና ገለ ከዳዓት ኣይሁድ ኣብ ልዕሊ ዮናታን ተላዕሉ እሞ ከሰስዎ። ንጉስ እስክንድር ግና ኣይተቐበሎምን። ንጉስ እስክንድርን ዮናታን ነቲ ኸዲኖ ዝነበረ ቀንጢጦም ናይ ቤት መንግስቲ ባርናስ ከልብስዎ ኣዘዘ። ኣብ ጎኑ ከም ዝቕመጥ ገበሮ። ነቶም ኣዘዝቲ ሰራዊቱ ኸ ንዮናታን ኣብ ማእኸል ኣደባባይታ ኸተማ ውሰዶ እሞ ዝኾነ ሰብ ብዝኾነ ምኽንያት ኣብ ልዕሊ ዮናታን ክስቲ ከይቐርብ፣ ዝኾነ ሰብ ከዓ ብዝኾነ ምኽንያት ህውከት ከየልዕለሉ ኢልኩም ኣውጁ ኢሉ ኣዘዞም። እቶም ከሰስቱ ድማ ነቲ ዝተዋህቦ ክብሪ ምስ ረኣዩ፣ ነቲ ኣዋጅ ምስ ሰምዑን፣ ነቲ ናይ ቤት መንግስቲ ባርኖስ ተኸዲኑ ምስ ረኣዩን ኩሎም ሃደሙ። ስለዚ ንጉስ ንዮናታን ኣኽበሮ። ኣብ መንጎቶም ቀንዲ ኣዕሩኽ ንጉስ ዝኾኑ ሸማምንቲ ኸዓ ቆጸሮ። ናይ ክፍለ ሃገሩ ኣዛዝ ሰራዊትን ገዝናን ድማ ግበሮ። ዮናታን ከኣ ብሓጎስን ብዓወትን ናብ ኢየሩሳሌም ተመልሰ። ዓወት ዮናታን ኣብ ልዕሊ ኣፖሎኒዮስ ካብ ፍቕዲ 67 ክሳብ 89። ኣብ መበል 165 ዓመት ዲሜትሪዮስ ካልኣይ ወዲ ዲሜትሪዮስ ቀዳማይ ካብ ቀርጤስ ተላዒሉ ናብ ሰሪ ዓዲ ኣቦታቱ መፀ። ንጉስ እስክንድር ከኣ ነዚ ነገር እዚ ምስ ሰምዐ ተጨነቐሞ ናብ ኣንጾኪያ ናብ ዋና ከተማ ሶርያ ተመልሰ። ዲሜትሪዮስ ካልኣይ ንኣፖሎኒዮስ መስፍን ዓባይ ሶርያ ገይሩ ከም ብሓድሽ ሸሞ። ኣፖሎኒዮስ ብዙሕ ሰራዊት ኣኽተተ። ኣብ መንፅር ጃሚና ድማ ሰፈረ። ሽዑ ናብ ሊቀ ካህናት ዮናታን እዚ ዝፅዕም መልእኽቲ ዝለኣኸሉ፣ ኣንጻርና ትለዓል ዘለኻ ንስኻ በይንኸ ኢኻ።
ኣነ ኸ ብሰንኪኻ መላገጺ ኮይኑ ኣለኹ። ስለምንታይ ኻብ እምባ ሰፊርካ ብስልጣንካ ንዓና ትቃወመና? ሕጂ ድማ ብሰራዊትካ ትተኣማመን እንተ ደኣ ኮንካ እስከ ንዓና ብዝጎላጉል ውረድ እሞ ንግጠም፣ ንጽንዓትና ድማ ነወዳድሮ። ኣነ ብወገነይ ሓይሊ ከተማታት እዩ ዘቐሪበ ኣለኹ። ሕተት እሞ ኣነ መን ምዃነይ እቶም ሓገዝትና እንመን ምዃኖም ክነግሩካ እዮም። ሽዑ ድማ ንስኻ ንጸርና ደው ከም ዘይትብል ክግለጸልካ እዩ። ኣቦታትካ ዕጽፍናትካ ሓይሊ ነይርዎም፣ እንተኾነ ኣብ ገዛእ መሬቶም ይሃድሙዮም ነይሮም። ሕጂ ኸ ንፈረሰኛታትን ንፍሉይ ዝኾነ ሰራዊተይን ክትቃወሙ ኣይትኽእልን ኢኻ። እምኒ ኾነ ጸጸር ወይ ኣብ ትሕበኣሉ ቦታ ዘይብሉ ንዓ ኣብዚ ጐላጉል ውረድ። ዮናታን ኣብ ጵለኔስ ዝበሎ ምስ ሰምዓ ኣዝዩ ተቖጣዐ። 10,000 ምሩጻት ዓሳክር ኣኽቲቱ ኸ ካብ ኢየሩሳሌም ነቐለ። ስምዖን ሓዊ ድማ ክሕግዞ መጸ። ንሰራዊቶም ኣብ መንጽር ኢዮጵያ ኣስፈርዎ። ሰብታ ኸተማ ግና ምእተው ከልዎም። ከመይ ሰራዊት ኣጵለኔስ ኣብኡ ነበሩ። ዮናታን ግና ደፊኡ ተዋግኦም። ሰብታ ኸተማ ድማ ስለ ዝፈርሑ ኣፍ ደገ ኸፈትዎ። ዮናታን ከዓ ንኢዮጵያ ሓዛ። ኣጵለኔስ ነቲ ዝኾነ ምስ ሰምዐ 3,000 ፈረሰኛታት ብዙሓት ኣጋር ሰራዊትን ኣኽተተ። ከም ዘድሓርሕር መሲሉ ናብ ኣዛጦን ከደ። ልክዕ በዚ ግዜ እዚ ኸዓ ብዝተኣመመነሉ ፈረሰኛታት ዝቖመ ሰራዊት ስለ ዝነበሮ ናብቲ ጎላግሉ ወረደ። ዮናታን ናብ ኣዛጦን ሰኣዎ። እቶም ሰራዊት ከዓ ውግእ ገጠሙ። እኒህ ኣጵለኔስ ብምስጢር 1,000 ፈረሰኛታት ብድሕሪት ሓዲጉ ነበረ። ዮናታን ከዓ ሰራዊት ጸላኢ ንሰራዊቱ ከቢቦምዎን ካብ ንጎ ክሳዕ ምሸት ከዓ ፍላጻታት ናብኣቶም ይውርሩ ስለ ዝነበሩ ጸላኢ ብድሕሪት ደባይ ከም ዝስለፍ ፈለጠ። ሰራዊት ዮናታን ድማ ከምቲ ዝኣዘዞም ጸኒዖም ተዋግኡ። እቶም ዝጻብእዎም ዝነበሩ ፈረሰኛታት ከዓ እናደኸሙ ኸዱ። እቶም ፈረሰኛታት ምስ ደኸሙ ሰራዊት ስምዖን ንቕድሚት ደፍአ እሞ ምስቶም ኣጋር ሰራዊት ጸላኢ ገጠመ። እቶም ሰራዊት ጸላኢ ድማ ተደቕሱ። ሽዑ ሰልፎም በቲኖም ሃደሙ። እቶም ፈረሰኛታት ኣብ ኩሉ እቲ ሜዳ ውግእ ፋሕ በሉ። ናብ ኣዛጦን ከዓ ሃደሙ፣ ናብ ቤት መቕደስ ጣዖት ዳጎን። ኣምላኾም ድማ ኸዕቀቡ ኣተዉ። ዮናታን ግና ንኣዛጦንን ነተን ኣብ ዝርአን ዝነበራ ከተማታትን ብሓዊ ተኰሰን፣ ከምኡውን ዘመተን። ነቲ ቤት መቕደስ ዳጎን ሓዊ ይረኩዓሉ። ኩሎም ቶም ክዕቀቡ ኣብኡ ዝኣተዉ ድማ ነደዱ። በታ መዓልቲ እቲኣ ውግእ ዝሞቱን ብህይወቶም ሓዊ ዝነደዱን 8,000 ዝኣኽሉ ሰራዊት ጸላኢ ነበሩ። ዮናታን ንዓ ሓዲጉ ናብ መንጽር ኣስቃሎን ሰፈረ። ሰብታ ኸተማ ድማ ብዓቢ ኽብሪ ኽቕበልዎ ወፁ። ብድሕሪኡ ዮናታንን ሰቡን ምስ ብዙሕ ምርኮ ናብ ኢየሩሳሌም ተመልሱ። ንጉስ እስክንድር ዮናታን እንታይ ከም ዝገበረ ምስ ሰምዐ ኣዝዩ ዓቢ ኽብሪ ሃቦ። ዘመን ንጉስ ተባሂሉ ንዝጽዋዕ ዝግባእ ሽልማት ወርቂ ለኣኸሉ። ንኸተማ ኢቅሮንን ከባቢኣን ከዓ ክገዝአን ከም ህያብ ገይሩ ሃቦ። ቀዳማዊ መጽሓፍ መቃብያን ምዕራፍ 11 ውድቀት እስክንድር ኤጲፋነስ ካብ ፍቕዲ 1 ክሳብ 19። ብድሕሪ እዚ ጴጠልሜዎስ ሸርሻይ ንጉስ ግብፂ ከም ሕፃ ባሕሪ ዝምብዙሖም ሰራዊት ኣኽተተ። ብዙሕ መራኽብ ድማ ኣዳልወ። ብተንኰል ድማ ንእስክንድር ስልጣኑ ኣሕዲጉ ነታ መንግስቲ ሶርያ ናብ ትሕቲ ስልጣኑ ኸእትዋ ደልየ። ምእንቲ እዚ ብሰላም እየ እናበለ ናብ ሶርያ መጸ። እቶም ህዝቢ ድማ ማዕጾም ከፊቶም ብኽብሪ ተቐበልዎ። እዚ ድማ ንጉስ እስክንድር ሓሙኡ ስለ ዝኾነ ከምኡ ክገብሩ ኣዚዞም ስለ ዝነበረ እዩ። ንጉስ ጴጠልሜዎስ ግና ኣብ ዘዝኣትዎ ኸተማ ሓለውቲ ሰራዊት እናሓደገ ናብ ሰሜን ኣቢሉ ተጓዕዘ። ኣብ ኣዛጦን ምስ በጽሐ እቶም ኣብኡ ዘለዎ ህዝቢ ዕንወት ኣዛጦን ዕንወት እተን ኣብ ዙርአን ዝነበረ ኸተማታትን ነቲ ነዲዱ ዝፈረሰ ናይ ዳጎን ቤት መቕደስን ነቲ ተበቲኑ ዝነበረ ሬሳታትን ነቲ ዮናታን ኣብ ውግእ ዝገበሮ ሬሳታትን በቲ ንሱ ዝሓልፈሉ ኣኪቦሞ ስለ ዝነበሩ ኣርእይዎ። ኣብ ቅድሚኡ ገለ እንታካፈለዎ ኢሎም ኩሉ እቲ ዮናታን ዝገበሮ ነገርዎ። እቲ ንጉስ ግና ቁርጡም ኣቢልዋ ስቕበለ። ዮናታን ብዓቢ ኽብሪ ኽቕበሎ ናብ ኢዮጵያ ኸደ። ከምኡ ኸ ሰላምታ ተለዋወጡ እሞ ብሓደ ሓደሩ። ክሳዕ ፈለግ ኤሌዊጥሩስ ኣሰኒዎ ኸ ናብ ኢየሩሳሌም ተመልሰ። ኣብዚ ጉዕዞ እዚ ነተን ብሰሜን ወሰናስን ባሕሪ ዘለዋ ኸተማታት ክሳብ ስለወስኪ ሓዘን። ኣብ ልዕሊ እስክንድር ከ ኩሉ ግዜ ተንኰል ይፍሕስ ነበረ። ካብኡ ንጉስ ጴጠልሜዎስ ንንጉስ ድሜጥሮስ መልእኽቲ ዝለኣኸሉ፣ ንዓ ውዕል ንግበር። ነታ ብእስክንድር ተመርዐ ዘላ ጓለይ ሰበይቲ ክትኮነካ ክህበካ እየ። ንስኻ ኸ ኣብ ዝፋና ቦታት ከተቐሚጥካ ክትገዝእ ኢኻ። ኣነ ሎሚ ንዕኡ ጓለይ ብመሃበይ ተጣዒሰ ኣለኹ። ከመይ ንኽቐትለኒ ፈቲኑ እዩ በሎ። ብመንግስቱ ስለ ዝቐንዐን ክገብጦ ስለ ዝደለየን ንእስክንድር ከካፍኦ ጀመረ። ስለዚ ጓል ወሰዳ፣ ንዲሜትሮስ ከዓ ሃባ። ምስ እስክንድር ተባእሱ። ባእሶም እውን ኣብ ኩሉ ግብፂ ኾነ። ብድሕሪ እዚ ጴጠልሜዎስ ናብ ኣንጾኪያ ኣተወ። ነቲ ናይ ሶርያ ዘውዲ ድማ ኣብ ርእሱ ደፍኦ። ስለዚ ናይ ክልቲአን ሃገራት ማለት ናይ ሶርያን ናይ ግብፅን ዘውዲ ኣብ ርእሱ ደፍአ። ንጉስ እስክንድር ግና በቲ ግዜ እቲ ሰብ ቂልቅያ ዓልዮም ስለ ዝነበሩ ኣብ ቂልቅያ ነበረ። ጴጠልሜዎስ ዝገበሮ ምስ ሰምዐ ግና ክዋግኦ ኸደ። ጴጠልሜዎስ ከ ምስ ብዙሓት ሰራዊት ኮይኑ ገጠመሉ እሞ ከም ዝሃድም ገበሮ። ስለዚ እስክንድር ዕቑባ ክረክብ ናብ ዓዲ ዓረብ ከደ። ጴጠልሜዎስ ግና ገነነ። ዘብደ ዝተባህለ ዓረባዊ ድማ ክሳድ እስክንድር ቆሪጹ ንጴጠልሜዎስ ሰደደሉ። እንተኾነ ንጉስ ጴጠልሜዎስ
ድሕሪ ሰለስተ መዓልቲ ሞተ። እቶም ኣብዕርታት ዝነበሩ ዓሳክር ድማ በቶም ደቂ ዓዲ ተቐትሉ። ስለዚ ኣብ መበል 167 ዓመት ዲሜትሮስ ካልኣይ ነገሰ። ዮናታን ኣብ ቅድሚ ካልኣይ ዲሜትሮስ መጎስ ከም ዝረኸበ ካብ ፍቕዲ 20 ክሳብ 37 በተን መዓልታት እቲኣትን ዮናታን ነቲ ኣብ ኢየሩሳሌም ዘሎ ዕርዲ ክገብጦ ንህዝባ ኣይሁድ ኣኽተቶም። ንሳቶም ድማ ውግእ ዘሕግዞም ብዙሕ መኽበቢ መድረኻት ሃነፁ። ገለ ህዝቦም ዝጸልኡ መፍረስቲ ሕጊ ዝኾነ ኣይሁድ ግና ናብ ንጉስ ዲሜትሮስ ካልኣይ ከዱ እሞ ዮናታን ነቲ ኣብ ኢየሩሳሌም ዘሎ ዕርዲ ከም ዝኸበቦ ነገርዎ። ዲሜትሮስ ነዚ ምስ ሰምዐ ኣዝዩ ተቆጣአ። በታ ዝሰምዓላ ግዜ ድማ ቀልጢፉ ናብ ጴጠልሜዎስ መፀ። ዮናታን ድማ ነቲ ምኽባቡ ደው ኣቢሉ ከይደንጎየ ናብ ጴጠልሜዎስ ምስኡ ንምዝታይ ክመፅእ መልእኽቲ ሰደደሉ። ዮናታን ድማ ነቲ መልእኽቲ ምስ ተቐበለ ነቲ ምኽባብ ክቕፅሎ ትእዛዝ ሃበ። ካብ መራሕቲ ኣይሁድ ገለ ካህናት ምስኡ ክኸዱ ሓረየ። ህይወቱ ንሞት ብምውፋይ ናብ ጴጠልሜዎስ ናብ ንጉስ ክዳውንትን ወርቅን ብሩርን ካልእ ብዙሕ ህያባትን ሒዙ ኸደ። ኣብ ቅድሚ ንጉስ ድማ መጎስ ረኸበ። ሽሕ እኳ ገለ ካብ ህዝቡ ከዳዓዝ ዝኾኑ ኣይሁድ ክስቲ ኣቕሪቦምሉ እንተነበሩ ንጉስ ሕጂውን ልክዕ ከምቶም ቅድሚኡ ዝነበሩ ነገስታት ዝገበረሉ ብዝግባእ ተቐበሎ። ኣብ ቅድሚ ኩሎም ኣዕርኹ ድማ ኣኽበሮ። ነቲ ሊቀ ካህናቱ ኣጽንዓሉ። ነቲ ቅድም ዝነበሩ ክብሪ ኩሉ እውን ኣርጋኣሉ። ኣብ መንጎቶም ኣዕሩኽ ንጉስ ተባሂሎም ዝጽውዑ ሸማምንቲ ከም ዝቝጸር እውን ገበሮ። ሽዑ ዮናታን ናይ ይሁድነትን ሰለስተ ኣውረጃታት ሰማርያ ካብ ግብፂ ነፃ ክገብርን ንንጉስ ሓተቶ። እቲ ንጉስ ከምኡ እንተደኣ ገይሩ ድማ ዮናታን ንንጉስ 10,000 ኪሎ ግራም ዝምዘን ቅርሺ ብሩር ክህቦ ተመባፅዐ። ንጉስ ዲሜትሮስ ካልኣይ ድማ ኩሉ እቲ ዮናታን ዝሓተቶ ክፍጽመሉ ተሰማምዐ እሞ ነቲ ኩሉ ዝሓተቶ ክጽንዓሉ ውዕል ጸሓፈ። እቲ ውዕል ከም ዝስዕብ ዝብል ነበረ። ካብ ንጉስ ዲሜትሪዮስ ናብ ዮናታን ሓወይን ናብ ህዝቢ ኣይሁድን ሰላም ይብጻሕኩም። ብዛዕባኹም ናብ ዘመደይ ላስቴን ዝጸሓፍክዎ ጉዳይ ምእንቲ ክትፈልጡ ቅዳሓልእኸልኩም ኣለኹ። ካብ ንጉስ ዲሜትሪዮስ ናብ ክቡር ላስቴንስ ሰላም ንዓኸ ይኹን። ነዞም እሙናት ዝኾኑ ህዝቢ ኣይሁድ ኣዕሩኽና ስለ ዝኾኑ ግብኦምን ዝፍጽሙ ስለ ዝኾኑ ከምኡን ብጽቡቕ ስለ ዝረአዩና ሰናይ ነገር ክንገብረሎም መዲባ ኣለኹ። ኣነ ንምድሪ ይሁዳ ነተን ካብ ሰማርያ ዝተወሰኻ ሰለስተ ኣውረጃታት ከባቢአንን ምድሪ ኤፍሬምን ልዳን ኣርማታን መሬቶም ክኸውን ከም ብሓድሽ ይብዮም ኣለኹ። ንኩሎም እቶም ናብ ኢየሩሳሌም ከይዶም መስዋእቲ ዘቕርቡ ነቲ ቀዳሞት ነገስታት ዓመት ዓመት ካብታ ምድሪ ካብ ዝተረኽበ እኽልን ካብ ፍረ ተኽሊ ኦምን ዝወስድዎ ዝነበሩ ቀረፅ ኣልዕልዩ ኣለኹ። ካብ ሎሚ እቲ ብፅሒትና ዕሽር ግብፅን ቀረፅ ጨውን ቀረፅ ዘውድን ንኸይከፍሉ ነፃ ገይርዮም ኣለኹ። እዚ ብያኔታት እዚ ካብ ሎሚ ጀሚሩ ንዘለኣለም ከቷይ ክድምሰስን እዩ። ስለዚ ድማ ናይዚ መልእኽቲ ዝቕዳሕ ተጠንቂቕኩም ግበሩ። ኣብቲ ቅዱስ እምባን ኣብቲ ጽኑዕ ህልውን ቦታ ምእንቲ ከምብሮ ንዮናታን ከም ትህብዎ ግበሩ። ዮናታን ንዲሜትሮስ ካልኣይ ከም ዝሓገዞ ካብ ፍቕዲ 38 ክሳብ 53 ዲሜትሮስ እቲ ሃገር ኣብ ትሕቲ ግዛኣቱ ሃዲያ ከም ዘላ ዝቃውሞ እውን ከምዘየሎ ምስራየ ብዘይካቶም ካብ ደሴታት ግሪክ ዝተኻርዮም ዓሳክር ነቶም ካልኦት ንኹሎም ነናዓዶም ኣፋኖም። እቶም ካብ ዘበን ኣቦታቶም ጀሚሮም ዘገልግሉ ዝነበሩ ኸ ጸልእዎ። ቅድም ናይ እስክንድር ደጋፊ ዝነበረ ትሪፎ ዝተባህለ ሰብ ነበረ። ንሱ ኩሉ እቲ ሰራዊት ኣንጻር ዲሜትሮስ ክዕዘምዝም ከሎ ኣስተውዓለ። ናብቲ ኣብ ዓዲ ዓረብ ንወዲ እስክንድር ኣንጢያኮስ ሸድሻይ ዘዕቢ ዘሎ ኣልሜቆስ ድማ ኸደ። ትሪፎ ንኤልሜቆስ ከረድኦ ማለት ኩሉ እቲ ንጉስ ዲሜትሮስ ዝገበሮ እቶም ዓሳኽሩ ከም ዝጸልእዎን ኣረድኦ እሞ ንኣንጢያቆስ ሸድሻይ እንተሃቦ ኣብ ዝፋናብኡ ከንግሶ ከም ዝኽእል ነገሮ። ኣብኡ ኸ ንብዙሕ መዓልትታት ጸንሐ። ዮናታን ከዓ ናብ ንጉስ ዲሜትሮስ ነቶም ንህዝቢ ኢየሩሳሌም ዝጻብእዎም ዘለዉ ኣብ ዕርዲ ኢየሩሳሌም ኣብ ዕርድታት ይሁዳ ዘለዉ ዓሳክር ከውፅእዎም መልእኽቲ ሰደደሉ። ዲሜትሮስ ድማ እቲ ዝሓተትካ ንኩሉ ክገብር እየ። ኣጋጣሚ እንተዳ ረኺበስ ንዓኻ ንህዝብኻ ነዚ ጥራይ ኮንኩን ዝገብረልኩም ገና ኣብ ዝለዓለ ክብሪ ልዕል ከብለኩም እየ። ሕጂ ግና ኩሎም ዓሳክረይ ስለ ዝዓለዉ ዝዋግኡለይ ዓሳክር ሰደደለይ በሎ። ዮናታን ከዓ 3,000 ጀጋኑ ዓሳክር ናብ ኣንጾኪያ ሰደደሉ። ኣብኡ ምስ በጽሑ ድማ ንጉስ ኣዝዩ ተሓጐሰ። ብድሕሪ እዚ ህዝቢ ተ ኸተማ 120,000 ዝኣኽሉ ተኣኪቦም ንንጉስ ክቐትልዎ ደለዩ። ንጉስ ግና መሊቑ ናብ ቤት መንግስቲ ኣተወ። ህዝቢ ተ ኸተማ ኸ ነቶም ቀንዲ መገድታት ዓጊቱ ክዋጋእ ጀመረ። ሽዑቲ ንጉስ ናይ ኣይሁድ ክዋግእዎም ጸውዖም። ንሳቶም ካብ ኩሎም ንዑ ክሕግዙ ኸተቱ። ናብ ኩላ ተኸተማ ተበታተኑ እሞ ብውሕዱ 100,000 ዝኣኽሉ ህዝቢ ቐተሉ። ንህይወት እቲ ንጉስ ኣድሓንዋ። ነተ ኸተማ ግና ዘመትዋን ኣንደድዋን። ህዝቢ ተ ኸተማ ኣይሁድ ነተ ኸተማ ከም ዝተቆፃፀርዎ ምስራዩ ትብዓቶም ኣጥፍኡ እሞ ናብቲ ንጉስ ከምዚ እናበሉ ጠርዑ። ሰላም ሃበና፣ ኣይሁድ ንዓነ ንኸተማና ንድምስትና ስለ ዘለዉ ደው ኣብለልና እውን በልዎ። ሽዑቶም ዓለውቲ ኣጽዋሮም ደርበዩ እሞ ሰላም ገበሩ። ስለዚ ኣይሁድ
ኣብ ቅድሚ ንጉስ ኣብ ቅድሚ ኩሉ ህዝቢ እቲ ሃገርን መጎስ ረኸቡ። ናብ ኢየሩሳሌም ከዓ ብሓጎስ ምርኮ ማሪኾም ተመልሱ። በዚ ድማ ዲሜትሮስ ኣብ ዝፋኑ ብሰላም ተደላዲዱ ተቐመጠ። እቲ ሃገር ከዓ ብዘበኑ ህድኣት ረኸበት። ግና ቃሉ ዓፀፈ፣ ከምቲ ዘተስፎም ኣይገበረን። ካብ ዮናታን ድማ ረሓቐ። እቲ ዮናታን ዝገበረሉ ሞሳውን ኣይከፈሎን። ኣብ ክንድኡ ክጭቁኖ ጀመረ። ዮናታን ንኣንጢኣኮስ ሸርሻይ ከም ዝሓገዞ ካብ ፍቕዲ 54 ክሳብ 74 ብድሕሪ ዚ ቲሪፎ ምስቲ መንእሰይ ኣንጢኣኮስ ተመልሰ። ንሱ ኸዓ ዘውዲ ደፊኡ ክነግስ ጀመረ። ኩሎም እቶም ዲሜትሮስ ረፊቶም ዝነበሩ ዓሳክር ከዓ ኣብ ዝርዩ ተኣከቡ። ንዲሜትሮስ ድማ ተዋግእዎ፣ ንሱ ድማ ተሳዒሮ ሃደመ። ትሪፎ ነተን ሓራም ዝማርኸን እሞ ንኣንጾኪ ሓዛ። ብድሕርዚ እቲ መንእሰይ ንጉስ ኣንጢኣኮስ ናብ ዮናታን ጸሓፈ፣ እቲ ዝነበረካ ናይ ሊቀ ካህናት ማዕረግካ ጽኒዕኻ ዘለኻ፣ ኣብ ልዕሊተን ኣርባዕተ ኣውረጃታት ገዛኢ ክትከውን እሸመካ ኣለኹ በሎ። ብወርቂ ዝተገብሩ ኣብ ማኣዲ ዘገልግሉ ኣቑሑ ሰደደሉ። ብጽዋዕ ወርቂ ክሰቲ ክዳን ንጉስ ክኽደን፣ ንጉሳውያን ቤተሰብ ጥራይ ዝዕጠቑ ዕጣ ወርቂ ከዘውትር ፈቐደሉ። ንስምዖን ሓዉ ድማ ካብ ወሰናስን ፊኒታውያን ክሳዕ ወሰን ግብፂ ገዛኢ ገይሩ ሸምዎ። ብድሕሪ ዮናታን ሰራዊት ኣኽቲቱ ናብ ኩለን ከተማታት ናብ ዓባይ ሶርያን ኣቢሉ ክዘዋወር ጀመረ። ኩሎም ሰራዊት ኣሶር ድማ ምስኡ ኸተቱ። ኣብ ኣስቃሎን ምስ በጽሐ እቶም ህዝቢ ብዓብ ክብሪ ተቐበልዎ። ካብኡ ናብ ጋዛ ሓለፈ። ኣብኡ ግና እቶም ህዝቢ ኣፍ ደጌታቶም ዓፅዮም ምቕባል ኣበይዎ። ምእንቲ እዚ ነታ ኸተማ ኸበባ እሞ ብሓዋን ደዳን ዘመታን። ሽዑ ህዝቢ ጋዛ ንዮናታን ለመንዎ እሞ ምስኣቶም ሰላም ገበረ። ንደቂቶም መራሕቲ ግና ከም ጀሆ ገይሩ ወሰዶም እሞ ናብ ኢየሩሳሌም ሰደዶም። ብድሕሪ ድማ ክሳብ ደማስቆ ዘለዋ ሃገራት በጽሐ። ሽዑ ዮናታን መኳንንቲ ዲሜትሮስ ንዑ ካብ ስልጣን ከውርዱ ምስ ብዙሓት ሰራዊት ናብ ቃዴስ ናብ ገሊላ ከም ዝመፁ ሰምዐ። ንስምዖን ሓዊ ኣብ ይሁዳ ሓዲጉ ኸዓ ክገጥመሎም ከደ። ስምዖን ኣብ መንፅር ቤት ዙር ዕርዲ ገይሩ ኣንጻርታ ኸተማ ንነዊሕ እዋን ተዋግአ። እቶም ህዝቢ ሽዑ ሰላም ክህቦም ለመንዎ እሞ ተቐበሎም። ካብታ ኸተማ ኣውፅኦም፣ ነታ ኸተማ ሓዛ፣ ሓደጋንታ ሰራዊት ከዓ እንበረላ። ዮናታን ሰራዊትን ድማ ኣብ ጠቓማይ ጌንሳ ጤር ሰፈሩ። ብለይቲ ተንሲኦም ድማ ናብቲ ጎላጉል ሃጾር ወረዱ። እንሆ ድማ ሰራዊት ጸላይ ኣብቲ ጎላጉል ተጓነፎም። ንሳቶም ኣንጻሩ ኣብቲ እምባታት ደባይ ሓቢኦም ነበሩ። ንሳቶም ግና ገጽ ንገጽ ገጠምሉ። ሽዑቶም ደባይ ተዋጋእቲ ካብቲ ዝነበሮ ቦታ በሎኽ በሉ እሞ ኣብቲ ውግእ ተጸንበሩ። ኩሎም ሰብ ዮናታን ከዓ ሃደሙ። ብዘይማተተስ ወዲ ኣበሰሎምን ይሁዳ ወዲ ቃልፈ ኣዘዝተ ሰራዊት ሓደ እኳ ካብኣቶም ዝተረፈ ኣይነበረን። ዮናታን ብሓዘን ክዳኑ ቀደደ። ኣብ ርእሱ ድማ ሓመል ነስነሰ እሞ ጸለየ። ሽዑ ናብ ውግእ ተመሊሱ ነቶም ጸላእቱ በተኖም። ንሳቶም ከዓ ሃደሙ። እቶም ዝሃደሙ ሰቡ ነቲ ንሱ ዝገበሮ ምስ ራእዩ ጸላእትን ምስ ጓጉ ናብኡ ተመለሱ እሞ ክሳብ ቃዴስ ክሳብታ ሰፈሮም ሰጎግዎም። ኣብኡ ድማ ሰፈሩ። በታ መዓልቲ እቲያ ክሳብ 30,000 ዓሳክር ጸላእ ተቐትሉ። ዮናታን ድማ ናብ ኢየሩሳሌም ተመልሰ። ቀዳማይ መጽሓፍ መቃብያን ምዕራፍ 12 ሕብረት ምስ ሮማን ምስ ስፓርታን ካብ ፍቕዲ 1 ክሳብ 23 ዮናታን ምቹ እዋን ከም ዝረኸበ ምስ ራየ ሰባት ሓርዮ እሞ ነቲ ቅድም ዝነበረ ምሕዝነት ከጽንዑ ከምኡ ውን ክሕድሱ ናብ ሮማ ኣምባሳደራት ሰደደ። ከምኡ ድማ ናብ ስፓርታን ካልኦት ሃገራትን ተመሳሳሊ መልእኽቲ ሰደደ። እቶም ኣምባሳደራት ናብ ሮማ ኸዱ እሞ ኣብቲ ቤት ምኽሪ ኣተዉ። ሊቀ ካህናት ዮናታንን ህዝቢ ኣይሁድን ነቲ ቅድም ምስኻትኩም ዝነበረና ዝምድና ክንሐድስ ሕብረት ክነረጋግጸን ልኢኸምና በልዎም። ሮማውያን ድማ ነቶም ኣብ ኩሉ ቦታታት ዘለዉ ህዝቢ ዘርእይዎ መልእኽትታት ሃብዎም። እዞም ልኡኻት መንግስቲ ክሳብ ምድሪ ይሁዳ ዝበጽሑ ብሰላም ንኽሕልፎም ድማ ተማህጸንዎም። ናይታ ዮናታን ናብ ስፓርታ ዝጸሓፈ መልእኽቲ ቅዳሕ ድማ እንሆ እዚ ዝስዕብ እዩ። ካብ ሊቀ ካህናት ዮናታንን ካብ ባይቶን ካብ ካህናትን ካብ ህዝቢ ኣይሁድን ናብቶም ኣሕወትና ዝኾንኩም ሰብ ስፓርታ ሰላም ንዓኸትኩም ይኹን። እቲ ቅድም ኢሉ ዝሓለፈ ዘበናት እቲ ኣባኻትኩም ነጊሱ ዝነበረ ዳርዮስ ናብ ሊቀ ካህናት ኦንያ መልእኽቲ ጽሒፉ ነበረ። ኣብቲ መልእኽቱ ከም ዝገለጾ ድማ ኣሕዋትና ምዃንኩም ሓቢሩ ነይሩ። ኦንያ ነቲ ኣምባሳደርኩም ብዓብ ክብሪ ተቐበሎ። ነታ ሕብረትን ምሕዝነትን እትገልጽ መልእኽቲ እውን ተቐበላ። ሽሕ እኳ ዘጸናንዑና ቅዱሳት መጽሓፍቲ ኣብ ኢድና ስለ ዘለዉ እዚ ነገራት እዚ ዘየድሊ እንተኾነ ምሳኻትኩም ፍቕርናን ሕውነትናን ንኽንሐድስ ልኡኽናልኩም ኣለና። እዚ ድማ እቲ ንስኻትኩም ዝለኣኽኩምልና መልእኽቲ ነዊሕ ግዜ ስለ ዝገበረ ካባኻትኩም ምእንቲ ኸይንርሕቕ ኢልና ኢና። ንሕና ኣጋጣሚ ክንረክብ ከለና ኩሉ ግዜ ኢና ንዝክረኩም። ንኣሕዋትካ ምዝካር ቅኑዕን ግቡእን ስለ ዝኾነ ኣብ በዓላት ኮነ ኣብ ካልእ ምቹእ መዓልትታት መስዋእቲ ክንገብር ከለና ኾነ ክንጽሊ ንዝክረኩም ኢና። ክብሪ ብምርካብኩም ሕጉሳት ኢና። ንሕና ግና ከቢቡና ዝነበረ ብዙሕ መከራን ብዙሕ ውግእን ኣሕሊፍና ኢና። ምስቶም ኣብ ዙርያና ዘለዉ ነገስታት ዘየቋርፅ ውግእ ነይርና። ኣብዚ ግዜ መከራና ንዓኻትኩም ኮነ ንኻልኦት ፈተውትናን ተሓባበርትናን ክነሸግረኩም ኣይደለናን። ከመይ
ካብ ሰማይ ንጸላእትና ዝወግኣልና ኣምላኽ ኣለና። እንሆ ኸዓ ካብ ኢድ ጸላእትና ድሓነና፣ ንሳቶም ግና ተዋረዱ። ስለዚ ንንሚንስ ወዲ ኣንጣኮስን ንኣንጢጳጥሮስ ወዲ እያሶንን ሓሪና ነቲ ቅድም ዝነበረ ምሕዝነትናን ሕብረትናን ምእንቲ ክሕድሱ ናብሮ ማሰዲድናዮም ኣለና። ከምኡውን ሰላም ክብልኹምን ነዛ ምሕዝነት ክንሕድስን እንልእኸልኩም ዘለና መልእኽቲ ምእንቲ ኽበኹም ብኣኻትኩም ኣቢሎም ክሓልፉ ኣዚዝናዮም ኣለና። ሕጂ እምበኣር ብኽብረትኩም መልሲ ከም ትሰዱልና ግበሩ። እዛ ትስዕብ ቅዳሕ ናይ ተቐዲማ ዝተለኣኸት መልእኽቲ እያ። ካብ ዳሬስ ንጉስ ስፓርታ ናብ ሊቀ ካህናት ኦንያ ሰላም ንዓኻ ይኹን። ስፓርታውያን ህዝቢ ኣይሁድን ኣሕዋት ከም ዝኾንና ክልቲኦም ካ ደቂ ኣብርሃም ከም ዝኾኑ ዘመልክት ጽሑፍ ረኺብና ኣለና። ሕጂ እምበኣር እዚ ካብ ፈለጥና ብዛዕባ ኩነታትኩም በጃኻትኩም ተገዲስኩም ጸሓፉልና። ንሕና ብወገና ከብትኹምን ሃብትኹምን ናትና ከብትናን ሃብትናን ከ ናታትኩም ከም ዝኾነ ንጽሕፈልኩም ኣለና። ብዛዕባ እዚ ነገር እዚ ድማ ሙሉእ ጸብጻብ ክህብኹም ንኣምባሳደራትና ኣዚዝናዮም ኣለና። ዮናታንን ስምዖንን ኣብ ልዕሊ ጸላኢ ዝገበርዎ ውግእ ካብ ፍቕዲ 24 ክሳብ 38። እንሆ ድማ ዮናታን ኣዘዝቲ ሰራዊት ዲሜትሪዮስ ካብ ቅድም ብዝበስሐ ሰራዊት ኣኽቲቶም ክወግኡ ከም ዝተመልሱ ፈለጠ። ስለዚ ድማ ኣብ ወሳኖስን ሃገሩ ንኽኣቱ ዕድል ክህቦም ስለ ዘይደለየ ንየሩሳሌም ሓዲጉ ኣብ ምድሪ ሓማስ ክዋግኦም ከደ። ንሱ ሰፈር ሰራዊት ጸላኢ ዝስልዩ ሰባት ሰደደ። ንሳቶም ድማ ተመሊሶም እቶም ሰለይቲ ብለይቲ ንኣይሁድ ክድምስሱ መደብ ከም ዝገበሩ ነገርዎ። ዮናታን ድማ ፀሓይ ክትዓርብ ከላ ብለይቲ ንዝመፅእ መጥቃዕቲ ድልዋት ምእንቲ ክኾኑ ክነቑሑን ኣጽዋሮም ተዓጢቖም ክሓድሩን ኣዘዞም። ኣብ ዙርያ እቲ ሰፈር ሰራዊት ድማ ሓለውቲ ኣቐመጠ። ሰራዊት ጸላኢ ዮናታንን ሰራዊቱን ንውግእ ከም ዝተዳለዉ ምስ ፈለጡ ፈርሑ፣ ልቦም እውን መለቖም። ነቲ ሰፈሮም እውን ሓዊ ረኪዖምሉ ሃደሙ። ዮናታን ሰራዊትን ግና ኣብ ሰፈር ሰራዊት ጸላኢ ሓዊ ክነድድ ስለ ዝረኣዩ ክሳብ ዝወግሕ ነቲ ዝኾነ ነገር ኣይተረድእዎን ነበሩ። ሽዑ ዮናታን ደድሕሪኦም ገስጊሱ ወፀ። እንተኾነ ድሮ ንሩባ ኤልዮጥሮስ ሰጊሮሞ ስለ ዝነበሩ ከርክቦም ኣይከኣልን። ሽዑ ዮናታን ናብ ወገን ዛብደ ሃይ ዝበሃል ነገድ ዓረብ ኣልገሰሞ ተዋግኦም፣ ሰዓሮም፣ ከምኡውን ማርኾም። ብድሕሪ እዚ ድኳናቱ ንቐለሞ በተን ኣብ መንገዲ ዘለዋ ሃገራት እንዳኣሰረ ናብ ደማስቆ ኸደ። ስምዖን እውን እናተዋገ ክሳብ ኣስቃሎንን ኣብ ዙርያ ዘለዋ ዓድርታትን በጽሐ። ናብ ኢዮጴ ተመሊሱ ድማ ከይፈለጠት ብሃንደበት ጎበጣ። እዚ ኻእቶም ህዝቢ ነቲ ናይ ኢዮጴ ኣርዲ ንሰራዊት ዲሜትሮስ ኣሓሊፎም ክህቡ ተዳልዮም ከም ዝነበሩ ስለ ዝሰምዐ እዩ። ሓለውቲ ሰራዊት ከ ኣቐመጠላ። ዮናታን ምስ ተመልሰ ነቶም መራሕቲ ቤት ምኽሪ ብሓንሳብ ጸዋዖ እሞ ኣብ ይሁዳ ዓርዲ ንምስራሕን ነቲ መብከበብያ ኢየሩሳሌም ድማ ቁመቱ ንምውሰኽን ነቲ ዓርዲ ካብታ ኸተማ ንምፍላይን ድማ ነዊሕ ግንቢ ንምስራሕን መደብ ገበረ። እዚ ድማ ነቶም ጸላእቲ ክሸጡ ወይ ክዕድጉ ከም ዘይክእሉ ንምግባር ነበረ። እቲ ካፈናታ ዝበሃል ክፍሊ ምሕዳስ የድልዮ ስለ ዝነበረ፣ እቲ ብሸነኽ ምብራቕ ዘሎ ናብ ለሰ ቄድሮስ ዝርኢ ፈሪሱ ስለ ዝነበረ፣ እቶም ህዝቢ ንመካበብያታ ኸተማ ክሃንፁን ከጽንዑን ከም ሓደ ኮይኖም ዓየዩ። ስምዖን ድማ ንኸተማ ኣዲዳስ ነታ ኣብ እግሪ ጎቦታት ዘላ ኸተማ ከም ብሓድሽ ሰርሓ፣ ዓረዳ መሸጎሪታት ዘለዎ ማዓፁ ኸኣ ገበረላ። ትሪፎ ንዮናታን ከም ዝሓዞ ካብ ፍቕዲ 39 ክሳብ 53። ብድሕሪ እዚ ትሪፎ ኣንጻር ንጉስ ኣንጢያኮስ ዓልዩ ዘውዲ ክደፍእ እሞ ንጉስ እስያ ክኸውን ፈተነ። ነዚ ንምግባር ዮናታን ከይከልኦ ፈርሐ፣ ውግእ ከየልዕለሉ ሓሰበ። ስለዚ ንዮናታን ክቐትሎ መደብ ገበረ። ሰራዊት ኣኽቲቱ ድማ ናብ ቤት ሻን መፀ። ዮናታን ድማ 40,000 ምሩፃት ተዋጋእቲ ሒዙ ምስኡ ክገጥም ናብ ቤት ሻን መፀ። ትሪፎ ብዙሕ ሰራዊት ዮናታን ምስራየ ፈርሐ እሞ ኣንጻሩ ክልዓል ኣይደለየን። ምእንቲ እዚ ድማ ንዮናታን ብዓቢ ክብሪ ተቐበሎ። ምስ ኩሎ ማዕሩኽ ንጉስ ድማ ኣፋለጦ። ህያባታቦ ንሽማምንቱን ንሰራዊትን ከ ከምቲ ንዑ ዝእዘዝዎ ገይሮም ንዮናታን ክእዘዝዎ ነገሮም። ንዮናታን ድማ ኣብ መንጎና ውግእ ክሳብ ዘየልቦስ ነዚ ክንዲዚ ዝኣክል ሰራዊት ስለምንታይ ተድክሞ? ስለምንታይ ንዓዶም ዘይትሰዶም? ምሳኻ ዝጸንሑ ውሕዳት ሰባት ሕረ። ብድሕሪ እዚ ንጴጠልሜያስ ዓጅብካኒ ትኸይድ ነታ ኸተማን ነተን ዝተረፉ ዓርድታትን ነቶም ዓሳክርን ንዅሎም እቶም ኣዘዝቲ ሰራዊትን ኣሕሊፈ ክበካ እየ። ብድሕሪ እዚ ኣነ ምለስ እሞ ንዓዲየ ኸይድ። ከመይ ምእንቲ እዚ ኣብዚ መጽእየ ዘለኹ በሎ። ዮናታን ኣመኖ እሞ ከምቲ ምኽሩ ገበራ። ነቶም ዓሳክሩ በተኖም። ንሳቶም ድማ ናብ ዓዶም ምድሪ ይሁዳ ተመልሱ። ምስኡ 3,000 ሰባት ጥራሕ ኣትረፈ። ነቶም 2,000 ኣብ ገሊላ ሓደጎም፣ 1,000 ጥራይ ድማ ምስኡ ሰዓቡ። ዮናታን ናብ ጴጠልሜያስ ምስ ኣተወ ግና ህዝቢ ጴጠልሜያስ ነቲ ኣፍ ደጋ ዓፀውዎ እሞ ንዮናታን ሓዝዎ፣ ኩሎም ነቶም ምስኡ ዝነበሩ ኸ ቐተልዎም። ሽዑ ትሪፎ ነቶም ዝተረፉ ዓሳክር ዮናታን ክቐትሉ ኣጋር ሰራዊትን ፈረሰኛታትን ናብ ገሊላን ይዝርኤልን ሰደደ። ሰራሂቶ ይሁድ ግና ዮናታን ተታሒዙ ከም ዝነበረን ምስቶም ኩሎም ሰራዊት ከም ዝተደምሰሰን ፈለጡ። ንሓደዶም ድማ ተተባብዑ እሞ ብስሙር ግንባር ንውግእ ተዳልዮም ወፁ። ሰራዊት ጸላኢ ድማ ኣብኡ በጽሑ። ኣይሁድ ህይወቶም ንምድሓን ክዋግኡ
دلوات مخان مسرائي فرحو ندحرت ون تملسو شعو تم عساكر نبي هدا بدحن تملسو نيوناتن نتم سعبتون از جنب خيلوم از يومون فرحو كلهم اسرائيل انكا عمي احزن قبر لهم كلهم تم ابزريم زنبارو حزبتات دما مرح يبلمن رداون يبلمن مو نعو مساتو مق نقتمو كم اهل دقسب مذكرتو ام نحكاخ النبلو كتفوهم فتنو